so grand. From the reaches heights to Tour de France, you conquer every land with courage and resilience. ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝና ልኩም ቀሪብና ኣለና ንምክትታልኩም ብኽብሪ ንዕድም። ኢሳቅ ኩሉ ዘማልአ ዘመናውን ናይ ዝእዋን ዝበለፀን ኣጥቃዓይ ፕሪምየር ሊግ ትማሊ ቀዳም ኣብ መበል 28 ግጥማት ፕሪምየር ሊግ ቀዳሚት ኣብ ዝነበረ ፀወታ ቶተንሃምን ኒውካስልን መዕወት ሸቶ ጋንቱ ኒውካስል ዘመዝገበ ኤርትራዊ ሾደናዊ ኣሌክሳንደር ኢሳቅ ናይ ዝእዋን ዝበለፀ ኣጥቃዓይ ፕሪምየር ሊግ ምዃኑ ብዝገለፀ ኣብ ምስካር ይርከብ። ንፕሪምየር ሊግ ምምላኽ ሸቶ ናይ ምዝጋብ ዓቕሚ ኣበሪኹ ዘሎ ኢሳቅ ኣብቲ ዕለት ኣብ 7 ተኸታታሊ ናይ ሊግ ፀወታ እዩ ሸቶ መዝጊቡ። እዚ ከዓ ድሕሪ ኣለን ሸረር ጃዊ ሎክን ሳልሳይ ተፃዋታይ ኒውካስትል ኣብ ክንዲ ዝበዝሕ ፀወታታት ብተኸታታሊ ሸቶ ዘመዝገበ ኮይኑ እዚ ቆማት ኤርትራዊ መበቆ ዘሎ ተፃዋታይ ኣብዚ ወቅቲ ዝተሰለፈን 18 ናይ ሊግ ግጥማት 16 ሸቶታት ኣውፂሩ ኣሎ። ድሕሪ መሐመድ ሳልሕን ኤርሊንግ ሃላንድ ድማ ሳልሳይ ይስራዕ። ኢሳቅ ዘለዎ ምልክት ኩዕሶን ዘቕብለና ሸቶ ዕድላትን ኪንዮ ናይ ማእከላት ከዓይ ኣብ ዝተፈላለየ ቦታ ሳልሳይ ርብዒ ሜዳ ክስለፍ ዝኽእል ንኣሰልጣኒኡ ኣማሪፃት ዝህብን ንመጋጥምቱ ፀቕጢ ዝገብር ፃዕራም ተፃዋታይ ሓደ ንሓደ ተፃዋታይ ክሓልፍ ዘይሽግር 1.93 ሜትር ዝቕመቱ ብምዃኑ ከዓ ብላዕሊ ንዝመፀ ኳዕሳሱ ብርእሱ ገጭ ከመዝግብ ዝኽእል ብምዃኑ ሓደ ካብቶም ናይ ዝእዋን ዘመናውያናት ጋዕቲ ይፅዋዕ። በዚ እውን ውልቃዊ ብቕዓት ከዓ ካብ ዝሓለፉ ዓመታት ጀሚሩ ኣብ ራዳር ዓበይቲ ክለባት ኤውሮጳ ኣትዩ ይርከብ። ብፍላይ ኣብዚ ወቅቲ ዘርእዮ ዘሎ ውሃ ዘበለ ቁመና በታ ከይት ከስሮስ ጋር ተሓዲራ ዘላ ጋንቱ መልቀቕ ዋጋ 150 ሚልዮን ፓውንድ ተለጢፉሉ ኣሎ። ኣብ ክረማት 2022 ብ63 ሚልዮን ፓውንድ ዘፈረመቶ ኒውካስትል ክሳብ ሰነ 2028 ፀንሕ ውዕል ኣፈሪማቶ እያ። ካራገር ዝሓለፈ ሰሙን ብዛዕባ ዋጋ ኢሳቅ ኣብ ዝተሓተተሉ ኣሌክሳንደር ድንቂ ተፃዋታይ እዩ 150 ሚልዮን ፓውንድ ተዝልወኒ ንዝኾነቶ ዝደለየቶ ጋንታ ምሸፈን ኩላን ይረክብል ዝግብኦ ዋጋ ምዃኑ ገሊፁ። ኢሳቅ ኣብ ምዝጋብ ሸቶ ጥራይ ኣይኮነን ኣቐባልን ዕድላት ዝፈጥርን እዩ። ኣብ ስታዲየም ተረኺበ በቐጥታ ዝረኣኹሉ መዓልቲ ብፍጹም ኣይርሳዕነ። ኣብ ሜዳ ሊቨርፑል ቅድሚ 2 ወይ 3 ዓመታት እያ ትኸውን ሸቶ መዝጊቡ ኣታሊሉ ይሓልፍ። ሸቶ ናይ ምዝጋብ ዕድል እንተረኺቡ ከዓ በፍጹም ሓደ ካብቶም ክስሕቱ ዘይትፅበዮም እዩ። ኣብ ቅንብላት ኣዝዩ ርጉእ እዩ። እዋን ዝበለ እዚ ናይ ቀደም ተኸላኻሊ ሊቨርፑል ኣብዚ እዋን ዝበለፀ ኣጥቃዓይ ፕሪምየር ሊግ እዩ ክብል ኣድኒቕዎ። ናይ ቀደም ኣጥቃዓይ ስኮትላንድ ኣሊዮ ማኪዮስት ከዓ ከም ዝመስለኒ ኢሳቅ ኣብዚ እዋን ናይ ፕሪምየር ሊግ ዝበለፀ ኣጥቃዓይ እዩ ብኩሉ መዳያት ፀወታ ደው ክብል ኣይክእልን እዩ ብምባል ብወደስቲ ቃላት ገሊፅዎ። ሓንቲ ካብተን ደለይቲ ኢሳቅ ምዃና ትግለፅ ሊቨርፑል መተካእታ መሐመድ ሳልሕ ክኾና ሓፂያቶ ከም ዘላ መፃዩ ኣብዛ ጋንታ ንፁር ዘየለ ሳልሕ ውዕሉ ምስ ምዝዛም እዚ ወቅቲ ይጉዳእ። ካብ ዝሓለፉ ዓመታት ጀሚሩ ግና ስም ኢሳቅ ምስ ኣርሰናል ተኣሳሲሩ ክለዓል ፀኒሕ እዩ። ኣርሰናል ሓደን መሰረታን ፀገማ ብሉፅ ናይ ማእከላት ከዓይ ምዃኑ እዩ ዝግለፅ። ኢሳቅ ክፈትሓላ ከም ዝኽእል ከዓ ይእመት። ቸልሲን ፒኤስጂን እውን በተመሳሳሊ ስምን ይፅዋዕ እዩ። እንተ ንጋንትኡ ናብ ቻምፒየንስ ሊግ ዘእቱ ደረጃ ክትሕዛ ዝከኣሎ ከም ዝገበረ ትዛረብ ኢሳቅ ግና ንዓመት ኣብ ዝውድብ ክትሳተፍ እንተኽኢላ ምስኣ ክፀንሕ ከም ዝኽእል ይእመት። ኣብ ሃገርና ካብተን ዝበዝሓ ደገፍቲ ዘለዎም ክለባት ዝኾነ ኣርሰናል ወይ ሊቨርፑል ምስ ዘፈርምኦ ግን ንዕኡ ዝበለፀ ዕብየት ምዃኑ ኤርትራውያን ከዓ ብቐረባ ኣብ ዓበይቲ ውድድር ምስ ተኸታተልዎ ነይሮም ይብል። ኢሳቅ ኣብቲ ዝለዓለ ጥርዚ ክበፅሕ ድማ ሰናይ ድላይና። ክለብ ደሴት እታ ብናይ ገዛ ርእሳ መዝሙር ትልለ ተስፈውቲ ጋንታ ጊራፊዮሪ ፓላሶ ሪባ ፎርቶ ገለ ካብተን ከተማ ኸረን ትለየለን ውቁባት ቦታታት እየን። ኣብ ውሽጢ ኣብ ደረጃ ባህላዊ ውርሻ ዝዕቀብ ውቁብ ህንፃታት ትውንን እዛ ብዙሓት ከረን ፃዕዳ እናተባህለት ፅዋዕ ከተማ ብኣኽራናት ዝተኸበበት እያ። ማእከላይ መጠን ሙቐት ትውንን በዚ ድማ ኩሉ ጎነታት ክሳብቲ ናብ ሓሸራ ዝወስድ መንገዲ ሸንዓ ክትብል ዝዕድም ኩነታት ኣየር ኣለዋ። ህንፃ ፓላሶ ሪባ ኣብ ከተማ ከረን ዕዙዝ ቦታ እያ ትሕዝ። እዛ ከም ደሴት ብሓይሊ ውቁባት ህንፃታት ተኸቢባ ትርከብ ፓላሶ ሪባ ንታሪክ ዘደምቕ ካልእ ታሪክ ሰኒድ ኣላ። ስፖርታዊት ክለብ ዝሓዘረት ብምዃና ክለብ ደሴት ኣብ ከባቢ 4 ዞን 08 ዳሪባ ብዝቕመጡ መንእሰያት ወለድን ትእለ ከማዊት ጋንታ ኩዕሶ እግሪ እያ። ካብ 1999 ክሳብ 2008 ናብ ዝነበረ ዓመታት ኣዕዋፍን ሓበንን ዝበሃላ ክለባት ኣብ ካልኣይ ዲቪዥን ፀዋታ ይነበራ። እንተኾነ እዘን ክለባት ኣብ ኣዝዩ ፅቡቅ ቁመናን ሓይልን እንከለዋ ብሰንኪ ቁጠባዊ ትሕዝቶ ከቕፅላ ይከኣላን። ከም ሳዕቤኑ ብሉፃት ተፃወትን ናብ ካልኦት ጋንታታት ከተማ ከረን ከምኡ እውን ካብ ከረን ወፃኢ ክጉዕዙ ተገዲዶም። ምብታን ናይዘን ክለባት ምሕር ዝተሰምዑ መንእሰያት ነበርቲ ከባቢ እንዳሪባ ብክለብ ደሴት ሓሰቡ። ክለብ ደሴት ክትሽየጥ ተጓይኡ ምስ ሰብ ፀጋ ብምትሕባር ካብ ምሸጣ እናገፍዋ ብዕለት 10 ወርሒ 6 2014 ኣስታት 20,000 ኣፋ ውፃኢታት ብምግባር ድማ ካብቶም ነታ ክለብ ከመሓድሩ ዝፀንሑ ውልቀ ሰባት ኣትረፍዋ። ዳግማይ ዝቕመት ክለብ እግሪ ንምትካል ኣዝዩ ከቢድ ስራሕ ብዙሕ ወፃኢታትን ዝሓትት ነበረ። እቶም ቅዱሳት መንእሰያት ነቲ ዝነበረ ሽግራትን ማሕለኻትን ንምብዳህ ብዓቕሞም ኢደ ኢድካ ኩሉ እምበር መንዲል ክዝርግሑ ይተራእዩን። ብውሕድ ዓቕሚ መሰረታዊ ጥለባት ከማልኡ ላዕልን ታሕትን በሉ ፈለማ መፃወቲ ዕጥቅን ኳዕሳሱን ዓዶ
ዝወደጉ ከምኡውን ተጻወትቲ ገዛእ ድሌቶም ብዘይ ክፍሊት ካብ ዝተፈላለያ ጋንታታት ጠርነፉ ነታ ክለብ ከድልድልዋን ከሒልዋን ተራእዩ ክለብ ደሴትካ እግሪ ተክለት እታ ክለብ ኣብ ሓፂር እዋን ምስቲ ናብ ከተማ ክረን ኣብ ቀዳይ ዲቪዥን ተለላዲለን ግጥማት ተካይድ ጀሚራ ኣብ ሓፂር እዋን ድማ ኣተባብዓ ውፅኢት ከተመዝግብ ተራእየት ክለብ ደሴት ኣብ ተፈለማ እዋን ነቲ ናይ ቻምፒዮን ውድድር ክሳብ መወዳእታ መሪሕነት እኳ እንተቀለሰቶ ኣብ መዛዘሙ ፀወታ ግን መዘናኣ ክለብ ኣስሙድ ተረቲዓ ካልኣይ ተርታ ብምሓዝ ከምቲ ኩሉ ነባሪ 4 ዞን 8 ዳሪባ ዝምንዮን ዝኣልሞን ዝነበረ ናብ ዞባዊ ሊግ ዞባ ዓንሰባ ክትሰግር ኣይከኣለትን ኣብ ዝቐፀሉ 6 ዓመታት ኣብ ከተማ ክረን ናይ ቀዳይ ዲቪዥን ውድድር ክስራዕ ብዘይምኽኣሉ ተፃወትቲ እዛ ክለብ ከምቲ ናይ ዝሓለፈ እዋን ናብ ካልኦት ክለባት ብምኻድ ኣብ ከተማ ክረን ኣብ ዝካየድ ዝነበረ ዞባዊ ሊግ ዞባ ዓንሰባ ብምፅዋት ዕቑር ብቕዓቶም ከርእዩ ክኢሎም ኣብ ዓመተ ስፖርት 2021 ብፌደሬሽን ኩዕሶ እግሪ ከተማ ክረን ብሓድሽ ገባባ ወዳድባን ናይ ቀዳይ ዲቪዥን ውድድር ተሰርዐ ክለብ ደሴት ድማ ምስ ካልኦት 15 ናይ ቀዳይ ዲቪዥን ክለባት ተደላዲላ ክለብ ደሴት ኣብ ዓመተ ውድድር 2021 ብኣሰልጣንያ መንእሰይ ፍጹምና ተኣልየት መሳጢ ዝኾነ ምንቅስቓስ ብምርኣይ ልቢ ደገፍታ ከተረስርስ ተራእየት በዚ ድማ ኣብቲ ዝተኻየደ ውድድር ሻርሻይ ተርታ ሒዛ ዛዚማ ክለብ ደሴት በቲ ተመዝግቦ ዝነበረት ውፅኢት ዝተሓቦን ደገፍታ ብደረጃ ሃገር ቅድሚ ሕጂ ዘይነበረን መጀመርያ እዋን ንክለቦም ትውክል መዝሙር ኣዳለዉ ክለብ ደሴት ድማ ስማን ዕለቱ ኣብ ከተማ ክረን ገነነ ፌደሬሽን ኩዕሶ እግሪ ኤርትራ ነዛ ትፍውቲ ክለብ 20,000 ኣፋ መታብዕ ገበረላ ኣብቲ እዋን ውድድር ቀዳይ ዲቪዥን ከተማ ክረን ኣብ ኣጋም ዝዛሙድ ጀመረ ዞባዊ ሊግ ዞባ ዓንሰባ ኣብቲ ውድድር ክሳተፍ ዝተሓሰበት ክለብ ሓጋዝ ብዘጋጠማ ቁጠባዊ ፀገማት ካብ ዞባዊ ሊግ ዞባ ዓንሰባ ምስ ተሰሓበት ክለብ ደሴት ንሓጋዝ ተኪኣ ኣብ ዞባዊ ሊግ ዞባ ዓንሰባ ተሳታፍነታ ኣውሓሰት በዚ ድማ ትምኒት ኩሉ ደጋፊ ክለብ ደሴት ሰሚዑ ዛጋንታ ኣብ ዞባዊ ሊግ ዞባ ዓንሰባ ውድድር ጀመረት ክለብ ደሴት ፍልማ እኳ እንተተሰዓረት ኣብ ዝቐፀሉ ግጥማታ ግን ክትመክት ተራእያ እዛ ብኮምቲስን ዘላ ክለብ ኣብዚ እዋን እዚ ሓንቲ ካብተን ተፈራሕቲ ጋንታታት ዞባ ዓንሰባ ክትከውን በቂዓላ ምትካል ፈልሲ ቀሊል ክኸውን ይኽእል እዩ ነቲ ፈልሲ ናብ ፍረ ምብቃዕን ቀፃልነቱ ምውሓስ ግን ሓያል ፃዕሪ ዝሓትት ደገፍቲ ክለብ ደሴት ከዓ እናጉላዕልዕት ትቕፅል ክለብ ትህልዎም ይምን እዩ ምስጢር ዓወት ምጅማር ዘይኮነ መቕፃል ስለዝኾነ ነዊሕስን ኣተኣማማንን ቀፃልነት ክለባት ዝምልከቶ ኣካል ብሓፈሻ ኩማት ከዓ ብፍላይ ዕዙዝ ግደ ክፃወት ነዘኻኽር ከምዚ ኣብ ክለብ ደሴት ተወሲዱ ዘሎ ተበግሶ ካልኦት ክለባት እውን ቆላሕታ ክረኽባ ለዋዘሉ ይኩነን ስፖርት ሃገርና ክዕብብ ሓያል ፃዕርን ተበግሶን ይድሊ ኮንሰይሳው ሓሳብ ልቡ ሰሚሩሉ ክልተ ናይ ከተማ ሚላን ጋንታታት ኣብ ፍጻሜ ክራኸባየን أقدمون جوفنتوس كسعرهم كم زلت تزارب علامة إي سي ميلان سيرجيو كوسينساو قلت بحد بمعواته حسب لبو سمير لو نبابلو فونسيكي تكيو مزن الزاغان تاز حلفة سون استقبله كونسيساو عبد مشهد قدامي تصوت يكايدو أفريق فصامي سبور كوبا إيطاليا صار جوفنتوس جوفيان مبلش حد ندق من قد كنان يوديز بزمز قبتا شوتو مرحنة حزاني را تقولنا أما بل سوان حد ندق نايك فتكاي إي سي ميلان كريستيان بوليسيج ممعري شوتو تيرو لعربعة دقائق أبقر تخلق جوفنتوس فيدريكو غاتيس تقاجوت كعسون حلا ودات التالي شوطه بمغيرة ميلان كاب دحرت تبقيسا كلتا بحدة عويتا بزغاب قدامي صوتان ود فرانشيسكون جوفنتوس كسعرهم كم زلت تزاربه كونسيساو اللي ترقبو فرانشيسكو نفسو كواعي اللوز نبر اوان بسنك زقات او مقدعت كسلفاي كعلن ميلان صباح سوني انصار غوال كتما انتر ميلان اب كتما ريال نافصامي صوتاي صبيها انتر حمص مشت ناتلانتا رتيعه ايا نافصامي سكرا فينيسيوس نا4 قطمات تصوتار ريال مدريد فينيسيوس جونيور عرب مشت فالنسيا بسعرو ناي لا ليغا صوتا بقطاق حكار بمبرارو نا4 قطمات كصح 5 قل تقليصو فينيسيوس مس حلاو ودات فالنسيا ستول ديميتي ريفاسكي بمغرጫው نتحلاو ودات بمدفونيو اما بل 79 دقيقه حكار تمزيتو كلم مصو مس دانيا كتاريخ سلستراي دما نا4 قطمات كصح كم زخل تقليصو اذا فصامي كم قلال ነገር انت تگمگما ግን ماوصعتو كاب كلت حساب 6 صوتات كخونيو اما بل 27 دقيقه بستمزغبتا شوتو تمرحز نبرت مدريد أما بل 85 مودريتش أما بل 95 دقيقة أقدم فتصم كل عسحته زنبر بيلينغهام زمزقبون شوتات كلتا واحدة تعويتا مرحلة لا ليغا تركب على فينيسيوس كتكون أزيكا فيديو أنشيلوتي أسلطان ريال مدريد كارلو أنشيلوتي فينيسيوس جونيور كل ጊዜ ቡድኖታት ከም ዘጋጥሞ ገሊጹ أسلطان أنشيلوتي فينيسيوس مقان أزيكا فيديو بل أسلطان أنشيلوتي كل ጸገማትን መጥቃዕትን ኣብ ልዕሊኡ ጥራይ ምዃኑ ገሊጹ أنشيلوتي ወሲኹ እቲ ጉዳይ ከምቲ ዝሕሰብ ቀሊል ኣይኮነን ኣብ ጸወታ አንጻር ቫሌንሺያውን እንተኾነ ብጫ ካርድ ይግብኦ ነይሩ እተጻወታ ውሽጢ ከቢድ ኩነታት ይሓልፍ ከም ዘሎ ብርሂዩ ቪኒሲየስ ጁኒየር ባህሪያቱ ካብ መጠን ላዕሊ ማሒሽሎ እሱ ብዓለምና ዝበለጸ ተጻወታ እዩ ኢሉ እቲ ኢጣልያዊ አሰልጣኒ ዜና በሓፂሩ
ሽልማት ብሉፅ ተፃዋታይ ፊፋ ቪኒሲየስ ጁኒየር ዝመረፀ መሐመድ ሰላሕ ቪኒሲየስ ኣዝዩ ብሉፅ ተፃዋታይ እዩ በዚዩ ካብ ነብሲ ወከፍ ዓመት ብቕዓቱ ከመሓይሽ ዝርአ ከቕፅሎ ከዓ እትስፈወሉ ስለዝግብኦ ድማ ንዑ ድሚፀ ኢሉ ቪኒሲየስ ዝሓለፈ ወርሒ ብሉፅ ተፃዋታይ ፊፋ 2024 ምፅውዑ ይዝከር ዓላሚ ሊቨርፑል ኣርነ ስሎት ሓደ ካብ ወሰንቲ ተፃወቲ ትረንት ኣሌክሳንደር ኣርኖልድ ኣብዛ ጋንታ ሙሉእ ተወፋይነት ከም ዘለዎ ገሊፁ ወላ እኳ መፃዩ ንፁር ከም ዘየለ ይግለፅ እንተሃለወ ኣብ ዝመፅእ ክረማት ምስ ሊቨርፑል ውዕሉ ዘብቅዕ ኣርኖልድ ብሪያል ማድሪድ ይህደን ምህላው ይፍለጥ ወላ እኳ ዛቪት ወግዓዊ ሕቶ ኣይምፃእዮ እቲ ወርህ ነዛ ዝፅወተላ ዘላ ጋንታ ቅሳነት ዝኸልል እዩ ስሎት ግን ሃሞን ቀልቡን ገና ምስ ጋንትኡ ምህላው እዩ ዝዛረብ ማንቸስተር ዩናይትድ ኣብ ትሕቲ ኣሰልጣን ሩበን ኣሞሪም ፈታኒ ግዜ እናሕለፈት ትርከብ ኣብ ዝሓለፈ ሰለስተ ፀወታታት ሸቶ ክተቁፅራ ኣይከኣለትን ብተወሳኺ ድማ ኣብ ተኸታታሊ 4 ፀወታታት ስዕረት ገጢሙዋ እዩ ኣብ ዝሓለፉ 8 ፀወታታት 18 ሽታት ተቆፂርዋ መስመር ምክልኻልታ ጋንታ ዓብ ሃዋፍ ከም ዘለዋ እናርኣየ ይርከብ ኣብ 19 ፀወታታት 22 ነጥቢ ብምእካብ ኣብ መበል 14 ደረጃ ሰሌዳ ተሰሪዓ ትርከብ ድሕሪ ወርሒ ሕዳር ካብ ማንቸስተር ዩናይትድ ንላዕሊ ብዙሕ ስዕረት ዝእንገደት ክለብ ሳውዝሃምፕተን ጥራያ ማንቸስተር ዩናይትድ ኣብ ሜዳ ብዙሕ ዓወታት ዘመዝገበት ክለብ እያ ማንቸስተር ዩናይትድ ኣብዚ ዓመት ውድድር ካብ ሜዳ ወፃኢ ኣብ 2 ፀወታታት ጥራያ ተዓዊታ ሊቨርፑል ምስ ዩናይትድ ነጥቢ ተኻፊላ ግጥም ፕሪምየር ሊግ ሞንጎ ሊቨርፑልን ማንቸስተር ዩናይትድ 2-2 ተዛዚሙ ንማንቸስተር ዩናይትድ ሊሳንድሮ ማርቲኔዝ ኣማድ ዲያሎን ሾታት ከመዝግቡ ከለዉ መሐመድ ሰላሕ ኩሪካ ግቦን ሊቨርፑል ሾታት ተመዝጊቦም መሐመድ ሰላሕ ኣብ ታሪክ ሊቨርፑል ማንቸስተር ዩናይትድ ሾታት ብምዝጋብ ኣብ ታሪክ ፆታ ዝበዝሕ ሾታት ዘመዝገበ ተፃዋታይ ኮይኑ ብሎ ሰላሕ ሾታት ብምዝጋብ ኣብ ፕሪምየር ሊግ እንግሊዝ መበል 7ይ ዝለዓለ መዝጋብ ሾቶ ኮይኑ ኣጥቃዒ ሊቨርፑል መሐመድ ሰላሕ መበል 18 ሸትኡ ኣብ ፕሪምየር ሊግ ኣመዝጊቡ ማንቸስተር ዩናይትድ ድሕሪ 4 ተኸታታሊ ስዕረት معلم ፍልያ ሓንቲ ነጥቢ ክትረክብ ክኢላ ደረጃ ሰሌዳ ዘን ክልተ ጋንታታት ምስ ንርኢ ቀዳሚት ሊቨርፑል ብ46 ነጥቢ መበል 13 ማንቸስተር ዩናይትድ ብ23 ነጥቢ ዝቕፅል መደብ ፀወታ ዘን ጋንታታት ሶሉስ ኖቲንግሃም ፎሬስት አንጻር ሊቨርፑል ሓሙስ ማንቸስተር ዩናይትድ አንጻር ሳውዛምፕተን ዝቕፅል ፀወታታት ድሕሪ ሓደ ሰሙን ክካየድ እዩ ብማዕረ ውፅኢት ክንሕጎስ ኣይንኽእል ኢና ፈርናንዴዝ ተፃዋታይ ማንቸስተር ዩናይትድ ብሩኖ ፈርናንዴዝ ጋንትኡ ብናይሎም ናይ ማዕረ ውፅኢት ክትሕጎስ ከም ዘይትኽእል በሊፁ ብሩኖ ፈርናንዴዝ ብማዕረ ምውፃእና ክንሕጎስ ኣይንኽእል ኢና ምክንያቱ ከባታቶም ላዕሊ ነጥቢ ስለዘድልየና ኢሉ ብሩኖ ፈርናንዴዝ ወሲኹ ተነቒፍና ኢና ደረጃ ናብ ግምት ምእታው ግን ይግባአና ኢሉ ቀፂሉ አንጻር ኣርሰናል ከቢድ ፀወታ ኣለና ግን ክንዕወት ኢና እንደል ዝበለ ፈርናንዴዝ ጋንትኡ ነዚሎም ዘርኣያቶ ክትገብር እንተኽኢላ ሰሙን ክትገብሮ ከም ትኽእል ኣመልኪቱ ብሩኖ ፈርናንዴዝ ኮኸብ ናይ ፀወታ ተባሂሉ ተሸሊሙ ማካሊስተር ፍትሓዊ ውፅኢት እዩ ኣካፋ ሊቨርፑል ማካሊስተር ኣብ ናይ ሎሚ ፀወታ ጋንቱ ፅቡቅ ብቕዓት ከም ዘርአየት ገሊፁ ማካሊስተር እቲ ውፅኢት ዓጋቢ ይኮነን ብዙሕ ናይ ጎል ዕድላት ወላ ተፈጠርና ኣብ ፀወታ ዘርኣናዮ ምንቅስቓሳት ግን ብዝደለናዮ ልክዕ ኣይኮነን ኢሉ ኣብ መወዳእታ ፀወታ ግን እቲ ውፅኢት ንክልቲአን ጋንታታት ዝግበአን ፍትሓዊ ነይሩ ኢሉ ቨርጂል ቫንዳይክ ብወገን ድማ ኣብ ሜዳና ነጥቢ ምጥፋእና ኣዝየ ሓሪቐ ግና ንቕድሚት ክንጥምት ኣለና ኢሉ እቲ ብሉፅ ሆላንዳዊ ተኸላኻላይ ዝኸበርኩም ተኸታተልትና ንሕጂ ሒዝናዮ ዘቕረብና ዕለታዊ ዜና ስፖርት እዚ ክትከታተልዎ ፅናሕኩም እዩ ኣብ ዝቕፅል ምክትታልኩም ኣይተቋርፁ ካልእ እውን ስለ ዘሎ ተን 4 ሕግታት ሼር ላይክ ኮሜንት ሳብስክራይብ ኣይስለልዎን ወድሓንኩም አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ